ወመንፈስ ቅዱስ ኣሐዱ ኣምላክ ኣሜን። ሰላም ኣምላኽ ምሳኹም ይኹን። ክቡራት ኣሕዋትና ኣሓትን ደቂ ተዋህዶ፣ ከመይ ውዒልኩም? እግዚኣብሔር ይመስገን ኢልና ክነመስግኖ፣ እስካብ እዛ ሰዓት እዚኣን ደቂቓን ብሰላም ብጥዕና ገይሩ ዘጽንሐና ልኡለ ባህሪ እግዚኣብሔር ኣምላኽና ክብርን ምስጋናን ይብጽሓዮ። እሺ፣ ኣብ ዝሓለፈ ንባባት እናረኣና መጺና ኢና። ቀዳማይ ቆሮንጦስ፣ ካልኣይ ቆሮንጦስ እናበልና፣ ሎማዓንቲ ደሞ ገላትያ ምዕራፍ 1ን 2ን ክንርኢ ኢና። ቅድሚ ናብኡ ምእታይና ግን ገላትያ ንምንታይ ዕላማ ዝተጻሓፈ እዩ? እንታይ ኢና ንመሃረሉ ንሕና ካብኡ ዝብል ሕጽር ዝበለ መብራህርሂ ክንርኢ እሞ፣ ምዕራፍ 1ን ምዕራፍ 2ን ክንርእየን ኢና ማለት እዩ። ብዛዕባ ጎይታና ኢየሱስ ክርስቶስ ዝምህር ቃል ወንጌል እናተሰብከ፣ ኣብ መንጎ እቶም ኣይሁድ ዘይኮኑ ሰባት ከዓ ተቐባልነት እናረኸበ ክኸይድ እንተሎ፣ ሓቀኛ ክርስትያን ንምዃን ሕጊ ሙሴ ምፍጻም የድሊ ድዩ ወይ ኣየድልን ዝብል ጥያቄ ተለዓለ። ጳውሎስ ከዓ ክርስትያን ንምዃን ሕጊ ሙሴ ምፍጻም ኣየድልን እዩ፣ እኳ ደኣ ብክርስቶስ ሓድሽ ህይወት ንምርካብ መሰረቱ እምነት እዩ። ሰባት ከዓ ኣብ ቅድሚ እግዚኣብሔር ክጸድቁ ዝኽእሉ ብእምነት ጥራሕ እዩ ብምባል ይከራኸር። እንተኾነ ኣብ መንጎ እተን ኣብ ንእሽተይ ኤስያ ኣብታ ናይ ሮሜ ግዝኣት ዝኾነት ኣብ ገላትያ ዝነበራ ኣብያተ ክርስቲያናት ዝነበሩ ሰባት፣ ሰብ ኣብ ቅድሚ እግዚኣብሔር ክጸድቕ ዝኽእል ብኢየሱስ ብምእማን ጥራሕ ዘይኮነስ፣ ሕጊ ሙሴ ክፍጽም እውን ግቡእ እዩ እናበሉ ብምምሃር ንጳውሎስ ዝቃወሙ ሰባት ነበሩ ይብል። ጳውሎስ ነዛ መልእኽቲ እዚኣ ናብ ሰብ ገላትያ ዝጸሓፋ ድማ፣ ነቶም በዚ ግጉይ ዝኾነ ትምህርቲ ዝተታለሉ ሰባት ናብ ቅኑዕ እምነትን ተግባርን ምእንቲ ክምለሱ እዩ። ጳውሎስ ሃዋርያ ኢየሱስ ክርስቶስ ተባሂሉ ክጽዋዕ መሰል ከም ዘለዎ ብምርግጋጽ ይጅምር። ንሃዋርያነት ዝጽውዖ ድማ ባዕሉ እግዚኣብሔር እምበር ሰብ ከም ዘይኮነ፣ ተልእኾኡ እውን ብፍላይ ኣይሁድ ናብ ዘይኮኑ ሰባት ምዃኑ የረድእ። ኣስዒቡ ድማ ሰባት ክጸድቁ ዝኽእሉ ብእምነት ጥራሕ ምዃኑ ኣብሪሁ ይገልጽ። ኣብተን ናይ መወዳእታ ምዕራፋት ከዓ ክርስትያናዊ ባህሪ ካብቲ ንኢየሱስ ብምእማን ዝርከብ ፍቕሪ ዝፍልፍል ምዃኑ ይምህር ይብለና። ንባብ ምዕራፍ 1፣ ገላትያ ምዕራፍ 1። ካብቲ ካብ ሰብ ወይ ብሰብ ዘይኮነስ ብኢየሱስ ክርስቶስን በቲ ካብ ምዉታን ዘተንስኦ እግዚኣብሔር ኣብን ሃዋርያ ክኸውን ዝተሓረየ ጳውሎስን ካብቶም ኩሎም ምሳይ ዘለዉ ኣሕዋትን ናብተን ኣብ ገላትያ ዘለዋ ኣብያተ ክርስቲያን ካብ እግዚኣብሔር ኣቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ምሳኻትኩም ይኹን። ጎይታና ከም ፍቓድ ኣምላኽናን ኣቦናን ኣብዛ ሕዚ ዘላ ክፍእቲ ዓለም ምእንቲ ከድሕነና ብምኽንያት ሓጢኣትና ነንባዕሉ ኣሕሊፉ ሃበ። ንባዕሉ ኣሕሊፉ ሃበ። ንእኡ ካብ ዘለኣለም ንዘለኣለም ክብሪ ይኹኖ። ኣሜን። ካሊእ ወንጌል የለን። ነቲ ብጸጋ ክርስቶስ ገይሩ ዝጸውዐኩም ኣሻዕኹም ካብኡ ናብ ካሊእ ወንጌል ከም ዝሓለፍኩም ገሪሙና ኣሎ። እዚ ግና ገሊኣቶም ሰባት ንወንጌል ክርስቶስ ክጠውዩ ደልዮም እዮም ዝህውኹኹም ዘለዉ እምበር፣ ካሊእ ወንጌል ፈጺሙ የለን። ግና ንሕና ኮነ ወይ ካብ ሰማይ መልኣኽ ካብቲ ንሕና ዝሰበኽናልኩም ዝተፈለየ ካሊእ ወንጌል እንተ ደኣ ሰቢኹልኩም ርጉም ይኹን። ከምቲ ኣቐዲምና ዝበልናዮ፣ ሕዚ እውን ደጊመ እብል ኣለኹ። ነቲ ዝተቐበልኩምዎ ዝቃረን ካሊእ ወንጌል እንተ ደኣ ሰቢኹልኩም ርጉም ይኹን። ብዘይካ ናይ ሰብ ናእዳ ድየ ዝደሊ ዘለኹ? በዙይ ከ ናይ ሰብ ናእዳ ድየ ዝደሊ ዘለኹ? ወይ ከዓ ናይ ኣምላኽ ወይ ናይ ሰብ ከሐጉስ ድየ ዝደሊ ዘለኹ? ንሰብ ከሐጉስ እንተ ዝደልስ ባርያ ክርስቶስ ኣይምኾንኩን ነይረ። ጳውሎስ ሃዋርያ ክኸውን ከም ዝተጸውዐ። ኣቱም ኣሕዋተይ፣ እቲ ብኣይ ዝተሰብከ ወንጌል ካብ ሰብ ከም ዘይኮነ ኣፍልጠኩም ኣለኹ። ኢየሱስ ክርስቶስ እዩ ዝገለጸለይ እምበር፣ ካብ ሰብ ኣይተቐበልክዎን፣ ካብ ሰብ እውን ኣይተምሃርክዎን። ከምኡ እውን ቀደም ብስርዓት ኣይሁድ ኣብ ዝነበርኩሉ እዋን ንቤተ ክርስቲያን እግዚኣብሔር ካብ መጠን ንላዕሊ ከም ዘሳጎግክዋን ከጥፍኣ ከም ዝፈተንኩን ሰሚዕኹም ኣለኹም። ኣብቲ ናይ ኣይሁድ እምነት ካብ መብዛሕትኦም ደቂ ዓደይን ብጾተይን እበልጽ ነበርኩ። ብዛዕባ ስርዓት ኣቦታተይ ድማ ቀናእ ነበርኩ። እቲ ኣብ ማህጸን እኖይ እንተለኹ ዝሓረየኒ ብጸግኡ እውን ዘዕበየኒ እግዚኣብሔር ኣብ ኣሕዛብ ብዛዕባኡ ምእንቲ ክሰብኽ ንወዱ ክገልጸለይ ምስ ፈተወ ግና፣ ምስ ስጋን ደምን ኣይተማኸርኩን። ነቶም ቅድመይ ዝነበሩ ሃዋርያት ክርኢ ናብ ኢየሩሳሌም ኣይደየብኩን። እኳ ደኣ ናብ ምድሪ ዓረብ ከድኩ እምበር፣ ደጊመ እውን ናብ ደማስቆ ተመለስኩ። ድሕሪ 3 ዓመት ከዓ ንኬፋ ክርኢ ናብ ኢየሩሳሌም ደየብኩ። ምስኡ ከዓ 15 መዓልቲ ጸናሕኩ። እንትርፊ ያዕቆብ ሓው ጎይታና ካሊእ ካብ ሃዋርያ ንሓደ እኳ ኣይረኣኹን። እዚ ዝጽሕፈልኩም ዘለኹ ሓሶት ከም ዘይኮነ ኣብ ቅድሚ እግዚኣብሔር ኣረጋግጸልኩም ኣለኹ። ብድሕሪኡ ከዓ ናብ ሃገር ሶርያን ቂልቅያን ከድኩ። እንተኾነ እተን ኣብ ይሁዳ ዝነበራ ኣብያተ ክርስቲያን ብገጽ ኣይፈልጣንን ነበራ። እቲ ቀደም ዘሳጉገና ዝነበረ ብዛዕባ እታ ከጥፍኣ ዝፈተነ እምነት ሕዚ ይሰብኽ ኣሎ ዝብል ጥራሕ ይሰምዓ ነበራ። ብዛዕባይ እውን ንእግዚኣብሔር ኣመስገና ይብል። ንባብ ገላትያ ምዕራፍ 2 እንትንርኢ ደሞ ሃዋርያት ንጳውሎስ ከም ሃዋርያ ከም ዝተቐበልዎ ኢሉ እዩ ዝጅምር። ድሕሪ 14 ዓመት ምስ ባርናባስ ንቲቶ ሒዘ መሊሰ ናብ ኢየሩሳሌም ደየብኩ። እዚ ከዓ እግዚኣብሔር ብራእይ ስለ ዝገለጸለይ እየ ዝደየብኩ። ምናልባሽ ንኸንቱ እጎይ ከይህሉ ወይ ድማ ንኸንቱ ጎየ ከይከውን ኢለ ነቲ ኣብ ኣህዛብ ዝሰብኮ ዝነበርኩ ወንጌል ነቶም መራሕቲ ነንበይናቶም ገለጽኩሎም። እቲ ምሳይ ዝነበረ ቲቶ ግሪካዊ እኳ እንተነበረ ክግረዝ ኣይተገደደን። እዚ ከዓ እቶም ኣሕዋት መሲሎም ኣብ ማእኸልና ሸሊኾም ዝኣተዉ ሰለልቲ ነቲ ብጎይታና ኢየሱስ ክርስቶስ ዝረኸብናዮ ሓርነት ኣጥፊኦም ባሮት ከይገብሩና እዩ። እቲ ናይ ወንጌል ሓቂ ኣባኻትኩም ምእንቲ ክጸንዕ ንኣቶም ንሓንቲ ሰዓት እኳ ኣይተገዛእናሎምን። እቶም ዋናታት ዝበሃሉ እንታዎት ከም ዝነበሩ ግዲ የብለይን። ኣምላኽ ገጽ ሰብ ርእዩ ኣየዳሉን እዩ እሞ፣ ንሳቶም ሓንቲ ነገር እኳ ኣይወሰኹለይን። እኳ ደኣ ከምቲ ጴጥሮስ ንግሩዛት ወንጌል ክሰብኽ ሓደራ ዝተውሃቦ፣ ኣነ ከዓ ነቶም ዘይግሩዛት ኣህዛብ ወንጌል ክሰብኽ ሓደራ ከም ዝተውሃብኩ ፈለጡ። ከምቲ ንኣይሁድ ሃዋርያ ክኸውን ንጴጥሮስ ዝሰርሐ፣ ንኣይ እውን ሃዋርያ ኣህዛብ ክኸውን ሰሪሑ እዩ እሞ። እቶም ኣዕማድ ተባሂሎም ዝጽውዑ ያዕቆብን ጴጥሮስን ዮሃንስን ከዓ ነቲ ተዋሂብኒ ዝነበረ ጸጋ ምስ ረኣዩ፣ ንኣይን ንበርናባስን የማናይ ኢዶም ሃቡና። ንሕና ናብ ኣህዛብ ክንከይድ፣ ንሳቶም ከዓ ናብቶም ኣይሁድ ክኸዱ ተሰማማዕና። ጥራሕ ንድኻታት ክንዝክሮም ሓደራ በሉና። እዚ ከዓ ባዕለይ ዝተግሀሉ ነገር እዩ። ጳውሎስ ኣብ ኣንጾኪያ ንጴጥሮስ ከም ዝተቃወሞ። ጴጥሮስ ናብ ኣንጾኪያ ምስ መጸ ግና ተጋግዩ ስለ ዝነበረ ክውቀስ ይግብኦ ነበረ። ኣነ እውን ገጽ ንገጽ ተቃወምክዎ። ሰባት ካብ ያዕቆብ ተልኢኾም ቅድሚ ምምጽኦም ምስቶም ካብ ወገን ኣህዛብ ዝኾኑ ኣሕዋት ይበልዕ ነበረ። ንሳቶም ምስ መጹ ግና ነቶም ዝኣመኑ ኣህዛብ ክግረዙ ኣለዎም ዝብሉ ኣሕዋት ፈሪሑ ካብኣቶም ተፈለየ። እቶም ዝተረፉ ካብ ወገን ኣይሁድ ዝኾኑ ኣሕዋት እውን ከም ጴጥሮስ ግብዛት ኮኑ። ባርናባስ እኳ እንተይተረፈ በቲ ግብዝናኦም ተስሓበ። ከምቲ ናይ ወንጌል ሓቂ ብቕኑዕ መንገዲ ከም ዘይተመላለሱ ምስ ረኣኹ ግና፣ ንጴጥሮስ ኣብ ቅድሚ ኵላቶም፣ "ንስኻ ኣይሁዳዊ እንተለኻ፣ ከም ኣይሁድ ዘይኮነስ ከም ኣህዛብ ካብ እትነብር፣ ከመይ ኢልካ ደኣ ነቶም ኣህዛብ ከም ኣይሁድ ክነብሩ ግዲ ትብሎም ኣለኻ?" በልክዎ። ኣይሁድ ኮኑ ኣህዛብ ብእምነት ከም ዝድሕኑ። ንሕና ዓሌትና ኣይሁድ ኢና፣ ካብቶም ሓጥኣን ኣህዛብ እውን ኣይኮንናን። ሰብ ብኢየሱስ ክርስቶስ ብምእማን እምበር፣ ሕጊ ብምፍጻም ከም ዘይጸድቕ ከዓ ንፈልጥ ኢና። ንሕና እውን ሕጊ ብምፍጻም ዘይኮነስ፣ ንክርስቶስ ብምእማን ምእንቲ ክንጸድቕ፣ ብክርስቶስ ኢየሱስ ኣመንና። ሕጊ ብምፍጻም ዝጸድቕ ሰብ የለን እሞ። ንሕና ብክርስቶስ ክንጸድቕ እደሊ። ሓጢኣተኛታት ኮይንና እንተ ተረኸብና እምበኣር፣ ክርስቶስ ዶ ኣገልጋሊ ሓጢኣት እዩ? ብፍጹም ኣይኮነን። ነቲ ዘፍረስክዎ ደጊመ ዝሃንጾ እንተ ደኣ ኮይነ፣ ንባዕለይ ሕጊ ጠሓሳይ ምዃነይ ኣረጋግጽ ኣለኹ። ንእግዚኣብሔር ህያው ኮይነ ምእንቲ ክነብር፣ በቲ ሕጊ ንሕጊ ሞይተ ኣለኹ እሞ፣ ኣነ ምስ ክርስቶስ ተሰቒለ ኣለኹ። ደጊም ክርስቶስ እዩ ኣባይ ዝነብር ዘሎ እምበር፣ ኣነ ኣይኮንኩን ዝነብር ዘለኹ። እዚ ሕዚ ብስጋ ዝነብሮ ዘለኹ ድማ፣ በቲ ዘፍቅረኒ ምእንታይ ከዓ ንባዕሉ ቤዛ ዝሃበ ወዲ እግዚኣብሔር ብምእማን እየ ዝነብሮ ዘለኹ። ኣነስ ንጸጋ እግዚኣብሔር ኣየቃልልን። ጽድቂ ሕጊ ብምፍጻም ዝርከብ እንተኾይኑ እምበኣር፣ ክርስቶስ ንኸንቱ እዩ ዝሞተ ማለት እዩ ይብለና። ተወሳኺ ንባብ ገላትያ ምዕራፍ 3 ይቕጽል። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር፣ አሜን።